ኤሪትራ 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 በዓለም እንዳልቀሰ ተደምሲሱ መስዋዕታ ባሕርነት ተደቢሱ ኤሪትራ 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 በዓለም እንዳልቀሰ ተደምሲሱ መስዋዕታ ባሕርነት ተደቢሱ መዋእል ንኺሳብ ዕላማ ትምህርቲ ጽንዓት ኮይኑ ሸማ ኤሪትራ ዝሃብን ውፅዓት ኣመስኪራ ሓቂ ከምትዕወት ኤሪትራ ኤሪትራ ኣብ ዓለም ጨቢታቶ ግቦ ክብራ ናጽነት ዘምጽኦ ልኡነ ንህንጻ ንልምዓት ክንሰርሕ ስልጣነ ክንልብሳ ግርማ ሕድሪ ኣለና ግምጃ ክንሰለማ ኤሪትራ ኤሪትራ ኣብ ዓለም ጨቢታቶ ግቦ ክብራ ኤሪትራ ኤሪትራ ኣብ ዓለም ጨቢታቶ ግቦ ክብራ